ኣገባባት ሌላ ካብ ቀደምን ሎምን ኣዝዩ ተፈላልዩ ይርከብ። ኣብዚ ሎሚ እዋን ምልላይ ዳርጋ ከም ቀሊል ኣብ መዓልታዊ ንጥፈታት ዝካየድ እዩ ኮይኑ ዘሎ። ኣብ መንገዲ፣ ኣብ መሳፈሪ ኣውቶቡስ፣ ኣብ ስራሕ፣ ኣብ ትምህርቲ ወዘተ ብዙሓት ንሌላ ኣጋጣሚ ዝፈጥሩ ኩነታት እዮም። ቀጺላ ዘላ ትሕዝቶ እምበኣር ኣብ ዝሓለፈ መዘናግዒ መደባት ሰንበት ምስ ድምጺ ሓፋሽ ኣድህቦ ኣባላት ሬድዮ ኣርእስቲ ንነገረ ሌላ ዘተኮረት መደብ እያ። ብሓባር ንከታተል። ነገር ኣጋጣሚ እዩ ወትሩ ነይሩ ሌላና፣ ሻሙያ ኣብ ልበይ ሰሪባ ዘብሪ ክራማት ደበና ሌላ ሌላና። ሸባብ ሎምን ሌላን ብኣብርሃም ዘርአ ወዲ ሃለቃ። ነገር ኣጋጣሚ እዩ ወትሩ ነይሩ ሌላና፣ ሻሙያ ኣብ ልበይ ሰሪባ ዘብሪ ክራማት ደበና ሌላ ሌላና። ሸባብ ሎምስ ክላለዩ ጉድ እዮም በልኹም። ብሓንቲ ግዜ ክረኣኣዩን ክላለዩን ጥይት ኣብ ዓንቀር ኣብ ቃታ ምዃኖም እዮም ዝሕመዩ። መን በለካ ዲኹም ዝበልኩም? ከማኻትኩም ለባማት ሸባባት። ኣወንታዊ ሓይሊ ድዩ ንደሓር ዝጎትት ድኽመት ግን ባዕለይ እውን ኣፈይ መሊኤ ክምልሾ ኣይክእልን እየ። ብገለ ምኽንያት ኣብ ዝተፈላለየ ቦታን ግዜን ጎፍ ንጎፍ ዝተራኸቡ ሸባባት ዘመንና ንኽላለዩ ቀሊል ከም ዝኾነ ግን ብኸፊል ርእየን ሰሚዐን ኣለኹ። ብዝኾነ ሸባብ ሎሚ ጥምት ትጥምምት ኣቢሎም ቀልጢፎም ከም ብሎኒ ትግጥምጥም ከብሉ ግዜ ይወስደሎምን። ከም ማይን ጸባን ተወሃሂዶም ሓደ ኣካል ይኾኑ ማለት እዮም። እቲ ጠንቃም ዓይኖም ገለ ጽብቕቲ ጥራይ የርእዮም እምበር ኣብ እንዳ ሓራት ጎፍ ንዝበለቶም ጎርዞ ዓይኒ የናሕሱ ኢሏን። እዛ ሓፍተይ ሽኮሪና ከባቢ በጺሐ ክመጽእ እየ ብምባል ምሩጻት መእተዊ ዝኾንኦም መቐሸሺ ቃላት ስንድው ኣቢሎም ካብ መኾርመዪ ናብ ምስፋሕ ዕላል ድሮ ይሳገሩ። ሌሎኦም ድማ ናብ እምባ ተኺሎ የበርኽዎ። ሌሎኦም ከም ሚሳይል ተወርዊሩ ተቐዳዲሙ ናብ ምጥቃዕ ይኣቱ። ኣሻቦም ተላልዮም ናብ ዕሙር ጓይላ ኹዳ ሕክያ ይምርሹ። እንታይ ዘመኑ እዩ ዘመኑ ድዩ ዝበለ ድምፃዊ ዘማች? ዘዘመንካ ኣለወ ከኣባ ተባሂሉ ነይሩ ተቐደም። ዘመን ዶ ይኸውን ደቀይ? ዘመን ኢልካ ምሕላፍ ይቐልል ምቑርሰይ። ኣብቲ ጠንቀምቀም ጠንቂ ምምፅኡ ዘይተርፍ እዩ። መላለዪ ምኽንያት ወይ መድረኽ ጥራይ ይርከቡ እምበር ንኽላለዩ ደቂቓ ይወስደሎምን እዩ ክብል ሓደ ማይ ዝሰተየ ወዲ 50ታት ሰብኣይ ብወዝቢ ኣብ እንዳ ሓራት ምስ ተራኸብና ክዛረብ ሰሚዐዮ። ሆየ ሰብኣይ ናብቶም ሽዑ ንሽዑ ተላልዮም ብዕላል ጸሚዶም ዝነበሩ ጓልን ወድን እንዳጠመተ ድርቢ ዘበለለይ ዘረባ እዩ። ኣነ እውን ካብኣቶም ምዃነይስ ዝረስዖ ይመስል። ግደ ሓቂ ብሕሳብሲ ምስኡ ምዃነየ። ኣነ በይነይ ከይከውን ኣይትኹን በይንኺ። ክመጽእ ዶ ክትመጺ ኣዝዝኒ ባዕልኺ። ክንላለ ክብለኪ ኣፍቅድለይ በጃኺ። ተዛረቢ ኣስምዕኒ ድምፅኺ፣ ሳዕስዕለይ ኣርእኒ ቅርፅኺ፣ ኣዕልልኒ ክግምቶ ውሽጥኺ፣ ኣብ ጽምዋ ግለጽለይ ፍቕርኺ። በሉ ናብቲ ዘንከስኩኹም ዕላል እንዳ ሓራት ንመለስ። ወየ ጓልን ወድን ብግዳም እንክትሪኦም ናይ ነዊሕ ዓመታት ዕርክነት ዘለዎም እዮም ዝመስሉ። ሰብኣይ እውን ነዚ ዘስተባህለ እዩ ዝመስል ናብኦም እናጠመተ ከም ጽላሎት ዝመስል ዘረባ ድርብያ ቢለይ ዝኸደ። ዕላል ንእስነትን ጎፍታን ዝፈጠሮ ብምዃኑ እንተዕለልኩኹምስ እንታይ ነውሪ ኣለዎ? ምስ ብጾትካ ተማቒልካ ትበልዖ ሕብስቲ ረጎደ ዲኹም ዝበልኩም? ከምኡ ከም ትብሉ ደኣ መዓስ ጠፊእኒ? ኣንታ ብርክሊሎ ዓርከይ ብሻዓ እንደ ገጢመካ። ኦ ኣነ እውን ሓንኳል ዘረባ ዘመን ጀሚሮ ዶ ሓቀይ? ደሓን ደሓን። ደሓር ከኣ ዕላል ንእስነትን ጡሽን እንተተላዒሉስ ጽቡቕ ኢሎሞ። ብዝኾነ ዘንቀልክዎ ዘረባ ክምልእ። ደቂ ሎሚ ኣብ ሌላ ህዉኻትን ህዉጻትን እዮም በልኹም። ክራኸቡን ክላለዩን ሓደ እዮም። ኣብ መንጎኦም መራኸቢ ስልኪ ኣልቦ ገመድ ማለት ዋየርለስ ኮኔክሽን ኔትወርክ ኣለዎም ይበሃል። ኣብቲ ሶሻል ህይወቶም ነገራት ቀልጢፍካ ናይ ምልላይ ኣወንታዊ ብልጫ ኣለዎም። ማለተይ ሶሻል ኔትወርክ ኮሙኒኬሽኖም ብጣዕሚ ፋስት እዩ። ሕሉፍ ሓሊፎም ብኣካላቶም ዘረባ ጀሚሮም ከም ዘለዉ ትስሕትዎን ትርስዕዎን ኣይብልኒ። ዝያዳ ቁም ነገሮም ናብ ኮስሜቲክስን ፋሽንን ዝዓዘዘን ዝዘንበለን እውን ይመስል እዩ። ሸባብ ሎሚ ብባህሪኡ ነገራት ናይ ምፍታንን ይኽእሎየ ናይ ምባል ተባዕ ሓሞትን ክእለትን ግን ኣለዎ። ይብለኩምሲ ጥበብን ሜላንሲ መሊእዎ እዩ። ከም ኣብነት ብናይ ዕድሚኡ ደረጃ እንተወሰድና፣ ንሓንቲ ንብዙሓት ከምዚ ኸማይ ዕጭ ዝሓንፈፈት ጎርዞ ከምዛ ሰዓር ዋዝዋዞ የእዛውዛን የናዝዛን። ማለት ሓቂ ንምዝራብሲ ይብለኩም፣ በቲ ሓደ መዳይ ኣብ ሌላን ፍቕርን ዘለዎ ቅጽበታዊ ጉያን መጥቃዕትን ብኸፊል ከም ተመን ሓያል ኣብ መልሓሱ እናኾነ ዝኸይድ ዘሎ ኮይኑ ይስምዓካ። ሸባብ ሎሚ ብዝገብሮን ዘይገብሮን ከም ጸብሒ ንግደት ሓዋዊሱ፣ ኣብዚ እዋን ወይ ክሻ ገንዘብ ወይ ክሻ ሓሶት ክህልወካ ኣለዎ እናበለ እዩ ኣብ ዝተፈላለየ እዋናት ብተወንጨፍቲ ወይ በረርቲ ጠያይት ቃላት ዝዛረብን ዝምድርን። ስለምንታይ ዝብል ዘረባ ሰው ምስ ተብለሉ፣ ኣበይ ኣለኻ? ዓለም እያ ነፊራ። ግዜ እዩ ግዜ ናይ ሕማመይ ዝብል ስነ ሞጎት ብቐጻሊ ካብ ዘቕርቦ መደረታት እዩ። ካብዚ ተበጊሱ ነቲ ክገብሮ ዝደሊ ነገራት ካብ ምግባር እውን ድምብርጽ ኣይብሎን። እምበር እኳ እቲ ሓሞትሲ ናይ ኣቦታቱ ምዃኑ እዩ እምበር ሕጂ ዝፈጠሮስ ኣይኮነን መስለኒ። ሓቀይ ድየ? ከም ወዮ ቅድም ኢልና ዝበልናዮ፣ እንተ ትጥቀመሉ ናይ ሌላን ኮሙኒኬሽንን ሓይሉ ብዕጽፊ ከተግብሮን ክጉስጉሰሉን ኢኻ ትዕዘብ። ነቲ ዓባዩን ኣባሓጉኡን ዘጽንሑሉ ባህላዊ ውርሻታት ዕሽሽ ብምባል፣ ካብ ኣዘራርባ ጀሚርካ ናይ ባዕሉ ዘመናዊ ባህሊ ክፈጥር ፈንጠርጠር ዝብል ዘሎ ኮይኑ እውን ይስምዓካ። ኣቐዲምና ካብ ዘልዓልናዮ ቀንዲ ዛዕባና ነገርያ እንዳ ሓራት እውን ጸዊኻ ዝውዳእ ኣይኮነን። ንኽላለ ዘይገብሮ ጥበብ እውን የብሉን ይብልኹም። ነገረ ክሻ ምልዓላ ዘይተርፍ ምዃኑ እዩ። ዓርከተኒ መዘናይ ዝዓጅቦ ኣይኮነን። ኣይፋለጥ ኣይጣየቕ ብናይ ደቂቕ ሌላ ናብ ዲቕ ዝበለ ምቁር ዕላል ሃጠው ቀጠውን ቁም ነገርን ከምስል እናሓዋወሰ ይሰግር። መታን ንዕላል ክኾነና ዓርከተኒ መዘናይ ህውከተኛ እንከሎ ቁም ነገረኛ ክመስል ሒኹ ይብል። ትሑትን ልዙብን ኮይኑ እውን ይቐርብ። ኣብቲ ቁም ነገረኛ ምምሳል ግን ቁንቁኛ መዘዙ ድሒሩ ዝመጽእ ምዃኑ እዩ። እወ፣ ከምቲ ምስ ሰሓትካ ምኽሪ ይርከብ፣ ምስ ጠረጥካ ድማ እግሪ ይእከብ ዝበሃል እዩ ነገራቱ። ኣብቲ መለበሚ ዘረባ ቀሺ ይጠቅም ከም ዘይነበረ ጭርኡ ጠውዩ ክሃድም ብዙሕ ግዜ ትርእዮ። ዘረባ ሓበርቲ ጠያይት ተኩሱ እግረይ ኣውጽእኒ ህድማ ይኸውን። ከምዚ ምስ ረኸባየን መስለኒ ዓባይ ኣዝመራ ሓደ መዓልቲ ዕላል ብዛዕባ ሸባብ እዚ ግዜ ምስ ተላዕለ ኣብ መንጎ ብምእታው፣ ዋላ፣ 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 እንድዒ። ናይ ሎሚ ደቅናሲ ናይ መን ከም ዝወሰዱ እውን ኣይፈልጥን። ኮይኑዋ እታ ዕላሎም ብዛዕባ እዘን መሸላ ኾደን ዝመስላ ደቅና እንተዘይኮይኑ ካልእ ዕላል የብሎምን እንዳበላ በቲ ስኒ ኣልቦ ኣፈን ስቢቶ ዋራት ዝበሃል የለን። ከልቢ እንዳቦ ሕድራይ እኮ ይሓይሽ ናብ ዕሰለ ከይጠመተ ጸኒዑ ዝሕሉ ኢለን ወዲ ጓለን ናብ እንዳ ሓራት ከሳፍረን ምስ ወሰደን እሞ ሓንቲ ቆንጆ ምስ ረኸበ ንዐን ዝረሳዓሉ ኣጋጣሚ ዘኪረን ኪርኪር ኢለን ብሰሓቕ ዝተለለዋሉ ኣጋጣሚ እዩ። ቀጺለን፣ ክሉ በጃኹም፣ እቲ ቀደምሲ ኩሉ ንቡር ነይርዎ እዩ። ርኢኹም ናይ ቀደም ኣዴታትኩም ሕፍረት ሻሽ ተጎልቢቡ ዝረኽበን ጎበዝ ኪኖ ሰሪቑ ብሸለሉ ዓይኑን ዓይነንን ደፊሩ ዝጥምት ወይ ዝዛረብ ጓል ትኹን ወዲ ነበረን። በንጻሩ እንተ ገይሩ ኸኣ ኣብኣ ይረኽባ። ዒደር ይወጾ ነይሩ። ኢለናና ነቲ ህይወት ዝናፍቖ እንክመስላ ንኽልቲኡ መድረኻት እናወዳደራ። ነገር ሃንደበት እዩ ኣብ ኩርናዕ መገዲ ውድብ ኢላትኒ ቆባት ብልብጽሕቲ እዛ ልበይ ወሪዳ ትማሊ ዓዚሙ ኮይነ ከም ሓወልቲ ቀልበይ እምበር ደንዚዙ ፈዚዙ። ኣብ እንዳ ሓራት ዝራኸብ ሸባብ ወይ ክሻ ገንዘብ ወይ ክሻ ሓሶት ኣግዚሙ ድሌታቱ ክሳብ ዝረክብ፣ መዓረይ፣ ሽኮረይ፣ ሃነይ ዝብሉ መዓር ምጸ ምጸ ዝመስሉ ጥዑማት ቃላት እናወርወረዩ ንጹህ ከም ጲላጦስ መሲሉ ዝጓዓዝ። ተጋጊኻ ዲኹም ዝበልኩም፣ ታይ መጺኒ እየ ክዝጋገ? ቅጭ መምጽኢ ይብላ ኣደይ ጉዐይ። ዋላ በዓል ዓባይ እንድየን ዝፈልጣና። ኣነስ ምሳኹም ተሓማይ ምዃነይ ረሲዕኩም ዲኹም? ይብለኩምሲ፣ እቲ ሌላስ ኣብ መብዛሕትኦም ሸባብ ዕድመ የብሉን ማለተየ። ድሕሪ ሓጺር ግዜ ከም ተቐዳዳማይ ማራቶን ስሙ እናተጸውዐ ከም ዘይሰምዐ ንቕድሚት ጥራይ ይህንፈፍ። ኣብቲ መዓረይ ሽኮረይ እናበለ ዝገብሮ ህዉኽ ናይ ሌላን ፍቕርን መርመራ ቅጽበታዊ ናይ ቮላታ ውጽኢት ይረክብ። ኣብ ሌላ ዘመንና ለኸፍከፍን ጠልቀፍቀፍን ዘይምባል እውን ኣብ ማትሪክ እንዳ ኣውቶቡስ ኣይተሕልፍንያ። ብፍላይ ከምዚ ኸማይ ድንዙዝን ማሕቢእቲ ውራይ ዝመስል እንተኾይኑ ግን ካብ ዝኾነ ትራፊያ ይኸውን። ብፍላይ ዓራትን ፍርናሽን ናብ ዝባን ኣውቶቡስ ዘሳቐልካያን ዝተሓባበርካያን ጎርዞ እንተኾይና፣ እንተደንጎየ ውጽኢቱ ኣብ ሳልስቲ ትርእዮ። ዕድመ ንሞባይል ኣብ ሕክምና፣ ካፈ፣ እንዳ ምምሕዳር፣ እንዳ ኣውቶቡስ፣ ሕሉፎት ጓይላን ፌርማታን ዝተላለኻያ ጎርዞ ጭር ኣቢልካስ ጭር ጭር ዓበደ ትጻወት። ኣቤት! ክሳብ ዝማነዉ ድማ ሻትለ ከይመነኹዋ ይጻወቱ። ድልዱል ደርፍስ መዓስ ትም ኢሉ ከም ኣርእስቲ ተላዒሉ። ኣብ ግዜኡ ዝተባህለ እዩ። ኣየ ንእስነት ሓያል ዘይገብሮ ዘይብሉ። እቶም በዚ ዕድመ እዚ ዝሓለፍኩምሲ ትፈልጥዎ እንዲኹም። ንእስነት ሓያል እያ፣ ሰብ ዝበለ ይበል እየ ንጻወት ተባሂሉ እቲ ቀደም ክድረፍ እንከሎስ ነዚ ዕድመ እዚ እንድዩ። ግን ኣብዚ ግዜ እዚ ከም ሃዳናይ ቆቋሕ ኣብ መጸበዪ ኣውቶቡስ ዝተፋለጥካያ መለይ ቆልዓ ከም ዘይትፈልጣ ከም ሽንኩርሒት ኣድጊ ግብረ መልሲ ሂብካ ትምልጠጥ፣ እግሪ ተሕጽር ማለት እዩ። እንከለኻ እውን የለኹን ከተብል ትጅምር። ኣብ ኣስመራ እንከለኻ ከረን፣ ኣብ መንደፈራ እንከለኻ ባጽዕ፣ ኣብ እንዳ ባር ከለኻ ኣብ ገዛ ወዘተ ትሕሱ። ሽዑ ወይ ኣብ ከረን መንደፈራ ኣለኹ ዝበልካያ ምስ ዝተላለኻያ ካልእ ሓዳሽ ጎርዞ ኣብ ማእከል ከተማ ኢድ ብኢድ ተተሓሒዝካ እንከለኻ ብኢደ ፈንጂ ጅሆ ትተሓዝ። ኣቤት ሽዑ ዘሎ ኣይንርኣዮ። እንታይ እሞ ክዕለለሉ እዩ? ይትረፈና በጃኹም። ኪኖ ፈዘዝ ቀዘዝን ምንሳሕን እሞ ካልእ እንታይ ከይህሉ ኢልኩሞ ኢኹም። መዘናይ ኮርዒዳ ኣነ ዘፍርሐኒ ዘሎ ግን ከም ባህልን ልምድን ከይተኣታተወካ እዩ። ማለተይሲ ናይ ምድንጋር ቃላት ዲክሽነሪ ክንጥቀም የብልናን በሃላይ እየ። ምኽንያቱ ከምዚ ዓይነት ስርሒት ምስ ዘይተተግብር ካብ ናይ ዘመንና መንእሰያት ተሪፍካ ኣለኻ ኢሎም ዝማጎቱ እናሰሰኑ ይመጹ ስለ ዘለዉ። ስለዚ ቁም ነገርና ቁም ነገር ጥራይ እዩ ክህልዎ ዘለዎ። ብቐንዱ ባህልናን ኣምላኽናን እውን ስለ ዘይፈትዎ። ብዝኾነ ብኻልእ ዘይኮነስ እዝጊ ክሕጎስ ባህልና ክምርቐና ኸኣ ብሌላ ዝጀመርናዮ ዕላልና ኣስተብህሎ ከይጎድለና ንምዝኻር እዩ። ምኽንያቱ መቑርሰይ ነብሱ ዝመልኽን ባህሉን ክብርታቱን ዘኽብርን መንእሰይ እቲ ዝበርትዐ ስለ ዝኾነ። እምበር ነገር ሌላ ናይ ሎም ሸባብሲ ከም ወዮ ዘረባ ዓባየይ ዝበልኦ እዩ። ምድጋም እውን ኣየድልዮን እዩ። ወደሓንኩም ብሩኽ ሰንበት። ሌላ ሌላና ሌላ ሌላ ፈለማ ሌላ ሌላ ናይ ፍቕሪ ሌላ ሌላ ምሳኺ ሌላ ሌላ ምሳኺ ሌላ ሌላ ሌላና ሌላ ሌላ ምሳኺ ሌላ ሌላ ምሳኺ ሌላ። ኣነ በይነይ።